سلام سلام كميت حدرو كميت سان حكورات كبران morning is impressive نقولنا بتعم دس بحالي مدباتنا نقصلي ركو مالتيو باركس لما أنت حدا خكاف لكم زدلا خويد ما كاب زرعهم كاب استطعم كلهم كاب كل السبات استطعم لهم بتلاقي ما أبستفلا لوينا عن مبراتنا ويد ما ناي لايف سكيل سلطنات تنتمتاتن إلون دما استفلا لوي مدبات عودي أرسنال نعبي لهم من قد تحتن بتلاقي عب محبراዊ ህይወትና عب ቁጠባና عب ቤተሰባዊ ህይወትና عب ኮታስ عب ፍልጠትና ዓብይ ግደ ዝፃወት ልምዲ መሰረታዊ ክንትግብሮ ዝግበአና عب ንግሆና በተለይ ብጣዕሚ አገዳሲ ዝኾነ ወይ ድማ عب ክድቅስሉ እትብሉ ግዜ عب ዕረፍቲ ትወስዱሉ ትኽእሉ ግዜ ብጣዕሚ ወሳናይ ዝኾነ ናይ ጽሞና ግዜ እዩ ማለት እዩ ጽሞና ሳይለንስ ታይም ማለት እዩ ስለዚ عب ጽሞና ግዜ ብዙሕ ነገራት ዝፍትሐሉ መንገዲ እዩ ብዙሕ ግዜ ደቂ ሰባት ክንሰክን ተለና ካብ ዝነበሩ ናይ መዓልታዊ ዝተፈላለዩ ዓያታት ዝተፈላለዩ ሓሳባት ዝተፈላለዩ ምክርኻራት ዝተፈላለዩ ጎንስታት ወይ ድማ ዝተፈላለዩ ረብሻታት ወይ ድማ ዝተፈላለዩ ድኻማት ዝነበረ ካብዚ ውፅእ ኢልና ዝስኽን ኢልና ድማ ግላዊ ናይ ሳይለንስ ታይም ናይ ጽሞና ግዜ ምጥቃም ካብቶም ወሰንቲ ዝኾኑ መዓልታዊ ልምድታት ሪከመንድ ዝግበሩ ወይ ድማ ዝንገሩና ወሰንቲ ዝኾኑ ተጠቂምናሎም ዝበለፀ ተጠቀምቲ ንኾነሉ ኣብ ህይወትና ዓበይቲ ለውጥታትን ዕባለታትን ክነምፀሉ ንኽእል ኣምር እዩ ማለት እዩ ካብ ኣቶሚክ ሃቢት ወይ ከዓ እቲ ወሳናይ ዝኾነ ስር ነቀል ናይ ኣተሓሳስባ ለውጢ ኢሉ ድማ ናይ ልምዲ ለውጥታት ክነምፀሉ ንኽእል ዓበይቲ ልምድታት ዝሓዘ መፅሓፍ ከም ዝሕብረና እውን ኣብ ህይወትና ናይ ጽሞና ክፍለ ግዜ ኣብ ንገብረሉ ብዙሓት መፍትሒ ዝሰኣናሎም ኣናዲናዮም ፈትሽናዮም ወይ ድማ ዝኾነት ዘይተበረህና ነበረ ነገራት ስኽን ክንብል ተለና እስኪ ከፍ ክትብሉ ተለኹ ወይ ድማ ዓርስኩም ከተዳምፁ ተለኹም መፍትሒ ትረኽብሉ ኣሎ ዝተፈላለዩ ዓበይቲ ሽግራት ዝመስሉ ግን ድማ ሰኸን ዝብልሉ መንገዲ ዝርከብሉ ዝኾነ መእተዊ ትረኽብሉ ዝኾነ መፍትሒ ትረኽብሉ ዝኾነ ዝተለቆመ መፍትሒ ዝርከበሉ ግዜ እዩ ማለት ናይ ጽሞና ግዜ ወይ ከዓ ሳይለንስ ታይም ምክንያቱ ኣብዚ ግዜ እዚ ዝግበሩ ቴክኒካት ኣለዉ ሓደ ኣወንታዊ ሓሳባት ምጽሓፍ እዩ ስለ ባዕልስኹም ስለ ከባቢኹም ስለ ትደልይዎም ነገራት ሓፈሻዊ ኣወንታዊ ሓሳባት ብኣወንታዊ ብህልዊ ብመጻኢ ኣይኮነን ከም ዝተዝኾነለይ ጽቡቕ ነይሩ ኣይኮነን ሕጂ ወይ ከዓ ሕዚ ከም ዝኾነልኩም ፈጣሪ ወሃባይ ዝኾነ ፈጣሪ ከም ዝበና ከም ንቕበሎም ከም ዝግብአና ኣሚና ወይ ድማ ተኣማሚና እንታይ ክንገብር ኣለና ማለት እዩ ክንቅበል ኣለና ማለት እዩ እቲ ናይ ሕጊ እምነት እውን በተለይ ብደንቢ ኣብ ተፈጥሮ እውን ዝተተሓዘ እንታይ ብመጀመርያ ዝኾነ ነገር እንታይ ንገብር ንሓትት ንጥይቕ ማለት እዩ ወይ ድማ ንሓትት ኣስክ ካብኸ እንታይ ንገብር ንኣምኖ ማለት እዩ ከም ዝሳኻና ከም ዘለወና ከም ዝኸውን ግን ድማ እናሰራሕካ እዩ ዝእመን እናሰራሕካ እዩ እናተግበርካ እዩ እናተጋህካ እዩ ናይ ጽሞና ግዜ እውን ብኣግባቡ እናተጠቐምካ እዩ ማለት ስለዚ ንጎና ብሉፅ ንክኸውን ናይ ጽሞና ግዜና ክንጥቀም እሞኸ ድልዋት ዲና ድልዋት እንተኾይና ንቅድሚት ንቕፅል እትደልይዎም ዓወታትን ሸቶታትን ዝሳኽዐሉ ዕለት ክኾነልኩም ናይ ሰላም ናይ ፍቕሪ ናይ ጥዕና ናይ ደስታ ናይ ምትንፋፍ ግዜ ንክኾነልኩም ተመንየ ንጎና ደስ በሃሊ ሞርኒንግ ኢዝ ኢምፕረሲቭ ሰናይ ግዜ ተስፋ ሚካኤል ደስታ ተጥዕሙ